ሰምሃር ክትከላ ብመሬት ባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓገት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። እቲ ርስን ጓይላ ንሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። ሓባሪ ማሕታብ ማዕዶ ድምፂ መዳፍዕ ክብሕቶ ኣጅብ ደጎሊ ምስ ፎርቶ ማዓስከራት ኮይነን ህንኩቶ ወቂዕካያ እምበር ታሽቶ ሊላይ ዘሚትካያ እምበር ታሽቶ። ሰላምን ጥዕናን ንምነየልኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ። ናብ ናይ ሎሚ ዕላል ኣብ ሓንቲ ደርፊ ዘርእስቱ ትሕዝቶ ንሰግር ኣሎና። እነዕልለሉ ጉዳይ ድሮ ካብዛ ክትከታተልዋ ጸናሕኩም ሓንቲ ካብ ቅርስታት ስርሒት ፈንቅል ዝኾነት ደርፊ ገዲም ድምፃዊ ኣልኣዛር ምስግና ጀሪ ንዓዲምናዮ ዘሎና። እሞ ጀሪ፣ መጀመርያ እንኳዕ ደሓን መጻኻ። ሕራይ ዮናስ ሓወይ፣ ዝሃብካኒ ዕድልን ብጣዕሚ እየ ዘመስግን። ሕራይ እሞ፣ እንኳዕ ከዓ ንመበል 33 ዓመት መስተንክራዊ ስርሒት ፈንቅል ኣብቅዓና ንብል። ሕራይ ብጣዕሚ ጽቡቕ፣ እንኳዕ ኣብዚ ኣብጽሓና። ንኹሉ ተጻብኦታትን ሰጊርና ኣብዚ ደረጃ እዚ ምብጻሕና ንኹሉ ህዝቢ በዚ ኣጋጣሚ እዚ እንኳዕ ኣብጽሓና ይብል። ኣቐድም ኣቢለ እውን ጠቒሰ ኣለኹ፣ እዛ ክንከታተላ ዝጸናሕና ደርፊ ንስኻ ዝደረፍካያ ደርፊ እያ። 33 ዓመት ኢና ሕጂ ንድሕሪት ክንምለስ። ብቐንዱ፣ ስርሒት ፈንቅል፣ ክጅምር ከሎ ኣበይ ነርካ ጀሪ? ሕራይ ከም ዝበልካዮ ተዘክሮ ናይ 33 ዓመት ዕድመ ናይ ሰብ እዩ ዳርጋ ማለት እዩ። ነዊሕ እዩ። ንሕና፣ ኣብ ክፍሊ ባህሊ ናይ ክፍለ ሰራዊት 70 እንድየ ነይረ። ሕጂ ኩሉ ግዜ እቲ ክፍሊ ባህሊ ኣብ ጥቓ ናይቲ ሰራዊት ይኸውን። ኣብ ዝጸንከረሉ እዋን እውን ከም ሰራዊት ኮይኑ ኣብ ኣካል ናይ ተዋጋኢ ይኸውን። ሰላም ኣብ ዝኾነሉ ከዓኒ ነቲ ባህላዊ ጎስጓሳት፣ ንሰራዊት፣ ኣብ ዝተፈላለየ ኣጋጣሚታት ንሰራዊት ንህዝቢ ምርኢታት ጌርካ ነቲ ባህላዊ ዕማም ምሽፋን ነይሩ እቲ ስራሓትና። ስለዚ ናብ ታሕቶኻ ክምለስ ስርሒት ፈንቅል ክካየድ ከሎ ንሕና ኣባላት ናይ ባህሊ መቐይሮ ምስኡ ምስ ሰራዊትና ኢና ነርና። ኣብቲ ጥቕኡ ኣለና ማለት እዩ፣ ኣብ ማይላቫ ኣለና። ገለ ኣባላት ናትና ኸዓ ሓሙሽተ ሽዱሽተ ዝኾኑ ኸዓ ናብቲ ስርሒት ብቐጥታ ናብቲ ውግእ ከይዶም ዝተሳተፉ ኣለውና። ኣብኡ እውን ዝተሰዋዕና ሙሴ ቴኬ ዝበሃል ኣባል ነይሩ። ስለዚ ኣካል ናይቲ ውግእ ኢና ነርና፣ ምስቲ ሰራዊት ካብኡ ስለ ዘይንፍለ። ናብዛ ደርፊ ኢና ክንምለስ። ከምቲ ኣርእስቲ ናይዚ መደብ እውን ዝሕብሮ ዕላል ኣብ ሓንቲ ደርፊ እዩ። እስከ እዛ ደርፊ እዚኣ ዜማኣ ይኹን ግጥማ ብኸመይ እያ ተዋሂዳ ኣብቲ እዋን እቲ? እወ፣ ሕጂ እንታይ መስለካ ዮናስ፣ እቲ ስርሒት ምሳና እንድዩ፣ እወ። ኣብኡ እንዲና ዘለና። እቲ ስርሒት ክጅመር ከሎ ኣትሒዙ ነቲ ስርሒት ዝገልጽ እቲ ክፍሊ ባህሊ ምድላዋት ይገብር እዩ። ድራማ ከዳሉ ከም ዘለዎ፣ ደርፍታት ከዳሉ ከም ዘለዎ፣ ግጥምታት ከዳሉ ከም ዘለዎ ሓደ ካብቲ ዕማም ናትና እዩ። ሕጂ ብኣካል ኣብኡ ኣብቲ ስርሒት ስለ ዝነበርና ነቲ እቲ ብኣካል ኣብኡ ምህላው ከዓ ስእላዊ ዝኾነ መግለጺ ይህበካ እዩ ማለት እዩ። እዛ ዜማ እዚኣ ልክዕ ኣብ ናቫል ቬዝ እየ ጀሚረ እያ። ከምዚ ሎሚ ባጽዕ ተኣትያ ንሕና ከምቲ ዓንተቦይ ዝገለጽክዎ ኣብ ማይላባ ኣብ ጎኒ ናይ ሰራዊትና ነርና። ባጽዕ ተሓሪራ ኣብኡ ኣቲና ኣብ ናቫል ቬዝ ቦታ ሒዝና ኣብኡ ጀሚረ እያ። ወዲአያ ኣይኮንኩን ግን ኣብኡ ጀሚረ እያ። ስእሊ ገለ መበገሲ ዝኸውን ብኸመይ ነቲ ስርሒት ፈንቅል ብሙዚቃዊ መንገዲ ክገልጾ ከም ዘለኒ ሓደ መበገሲ ገይረ። ድሓር ክንቅጽል ኢና ኣብ ካልእ ክገልጾ እየ ማለት ምስዚኣ ተኣሳሲረስ ክገልጾ እየ እታ ዜማ መወዳእታ ድሓር ኣብ ዓዲ ቀይሕ ኣብ ከባቢ ዓዲ ቀይሕ እንድያ ክትውዳእ። ግን እቲ መበገሲ ናይቲ ዜማ ኣብ ናቫል ቬዝ ኣብ ውሽጢ ባጽዕ እዩ ማለት እዩ። ክንደይ መዓልቲ ማለት እዩ እቲ ስርሒት ኣብ ተጀመረሉ? ጽቡቕ። ሕጂ፣ ስርሒት ምስ ተወደአ ኣብ ናቫል ቬዝ መዓስከር ሒዝና ኣቲና እቶም ኣባላት ባህሊ ማለት እዩ። ኣነ እቲ ዜማ ኣብኡ ጀሚረ እዮ። ኣብቲ ግዜ እቲ ንሰራዊትን ንህዝብን ምርኢት ነካይድ ነርና። ኣብ ከባቢ ኣፍታ፣ ፎሮ፣ ዙላ ንንቀሳቐስ ነርና። ብኡ ጌርና እናተንቀሳቐስና ናብ ከባቢ ዓዲ ቀይሕ መጺና። ካብ ከባቢ ዓዲ ቀይሕ ናብ ኣባ ሰላማ፣ ካብ ኣባ ሰላማ ኣውሆነ ዝበሃል ዓዲ በዚ ኣጋጣሚ እውን ክዝክሮም ዝደሊ ኣዝዮም ጥዑማት ስድራ እንዳ ኣቦይ ሃለከ ዝበሃል ገዛ ኣብኡ ኢና ኣቲና። መደምደምታ ናይዛ ደርፊ እዚኣ፣ እቲ ዜማ ኣነ ቀጻሊ ዝሰርሖ ነይረ። እቲ ዜማ ወዲአዮ ኣለኹ ኣብቲ ኩሉ እዚ መስርሕ ዝብለካ ዘለኹ። መወዳእታ ልክዕ ኣብ ገበላ ናይታ ገዛ፣ ሕጂ ክዝክሮ ከለኹ ከምዚ ስእሊ ኮይኑ እንዲ ዝረኣየኒ። እወ። ኣቦይ ሃለከ ብጥቓና ነይሮም፣ ክልተ ኣብዑር ነይሮሞም። እቶም ኣብዑር ሓሰር ይበልዑ ነይሮም። በዚ ኣጋጣሚ እዚ ክዝከር ዘለዎ ስዉእ ብጻይ ምሕረተኣብ ገብረመድሂን፣ ምሕረተኣብ እዩ ግጥሚ ገይርዋ። ኣብታ ጥቓ ኣብዑር ኮና፣ ኣነ ቦክስ ጊታር ገይረ ነታ ዜማ እንዳዘየምኩሉ፣ ንሱ ኣብ ሓጺር ግዜ እዩ ወዲእዋ። ነታ ዜማ ፈትይዋ፣ ጊታር ህረመለይ ኣይተቋርጽ ብለኒ። ልክዕ እቲ ስርሒት ከኣ ከምቲ ዓንተቦይ ዝበልኩኻ ኣብ ጎኒ ሰራዊትና ስለ ዝነበርና፣ እቲ ባጽዕ ምስ ተሓረረ ኩሉ ማለት ብዓይንና ዝረኣናዮ ስርሒት ስለ ዝኾነ፣ ነዚ ትርእዮ ዘለኻ ግጥሚ ኣብ ሓጺር ወዲእዋ። ስለዚ ናይ መወዳእታ መልክዓ ኣብ ኣውህነ ሒዛ፣ መጀመርያ ኸኣ ኣብ ነባልበይዝ ማለት እዩ። በዚ ኣጋጣሚ ስዉእ ምሕረተኣብ ኣባልና እዩ ነይሩ፣ ኣባል ዜና። እወ፣ ልክዕ፣ ሳልሳይ ወራር እዩ። እወ፣ እወ፣ ልክዕ። ምሕረተኣብ ገብረመድሂን፣ ኣዝዩ ብሉጽ፣ ምቕሉል፣ ኣዝዩ ንፉዕ፣ ሓያል ኣርቲስት ዝነበረ ሰብ እዩ። ቀደም ምሳኹም እዩ ነይሩ፣ ደሓር ናባና መጺኡ፣ ሰራዊት ነይሩ፣ ናባና መወዳእታ እውን ነቲ ባህሊ ንምሕያል ኣገደስቲ ሰባት ካብ ሰራዊት ትስሕብ እንተኻ፣ ካብ ሰራዊት ተሳሒቡ ናብ ባህሊ መጺኡ፣ ከምኡ ኢሉ ናጽነት ኣትዩ፣ ኣብዚ ናይ መወዳእታ ኸኣ፣ ኣብዚ ናይ ወራር ወያነ ብኽብሪ ተሰዊኡ። በዚ ኣጋጣሚ እዚ እውን ሓደ ኣዝዩ ንፉዕ ጊታሪስት ናትና ዝነበረ፣ ሙሴ ተኪኤ ኣብቲ ስርሒት እዩ ተሰዊኡ። ቅድሚ ሕጂ ኣብ ዝተፈላለየ ኢንተርቪዋት እውን ጠቒሰዮ ኣይፈልጥን፣ ግን እቲ ጉጅለ ባህልና፣ ኣብ ኣድላዪ እዋን ተዋጋእ ሰራዊት ይኸውን፣ ኣብ ሰላም ዘለወሉ እዋን ከኣ ባህላዊ ንጥፈታት እዩ ዘካይድ። ኣብቲ ስርሒት ካብ ናትና ኣባላት ተዋጺኦም ናብቲ ስርሒት ዝተሳተፉ ነይሮም። ሙሴ ተኪኤ በዚ ኣጋጣሚ እዚ ክዝክሮ፣ ኣብ ስርሒት ፈንቅል ዝተሰወአ ኣዝዩ ብርቱዕ ጊታሪስት ናይ ጉጅለ ባህሊ መቐይሮ ዝነበረ እዩ። እሞ ናብታ ደርፊ ክንምለስ፣ ጀሪ፣ እታ ዜማ ናትካ እያ፣ ከም ዝጠቐስካዮ ከኣ እታ ግጥሚ ናይ ስነ ጥበባዊ ምሕረተኣብ እያ። እታ ዜማ ብኸመይ እያ መጺኣትልካ? ቅድሚኡ ኣብ ኣእምሮኻ ዝነበረት ድያ? ሽዑ ዝመሃዝካያ ድያ? እወ፣ ሽዑ ዝመሃዝክዋ እያ። ኣብቲ ስርሒት ስለ ዝነበርና፣ ነቲ ስርሒት ከኣ ክንገልጾ ሓደ ካብቲ ዕማምና ስለ ዝኾነ፣ እቲ ምስሊ ብምሉኡ እቲ ገማግም ባሕሪ፣ ሬሳታት ናይቶም ወታደራት ናይ ኢትዮጵያ ተዘርዚሩ፣ እቲ ናቫል ቤዝ፣ እቲ ገዛውቲ ጥዋዕዋዕ ኢሉ፣ ብዙሕ ኣጽዋራት፣ ብዙሕ ነገር እንድዩ፣ እቲ ብቐጥታ ህያው ዝኾነ ስእሊ ስለ ዝነበረ፣ እታ ዜማ ኣብኡ ተበጊሳትለይ። ንስርሒት ፈንቅል ብዕላማ፣ ፐርፐዝ፣ ንዑ ንምግላጽ ኢለ ዝጀመርክዋ ዜማ እያ። ከም ዝበልኩ ኸኣ ናይ መወዳእታ መልክዓ ምሕረተኣብ ግጥሚ ገይሩ፣ ኣብ ኣውህነ ወዲእናያ። ብዝኾነ በዚ ኣጋጣሚ እዚ ኸኣ ካብቲ ክጥቀስ ዝግብኦ ጽቡቕ ባህሊ፣ ጽቡቕ ልምዲ ዝነበረ ናይ ቀደም ኣብ ኣሰራርሓና፣ እቲ ኣሰራርሓ ሓበራዊ፣ ሓደ ሰብ ዘበገሶ ዜማ ናብቲ ጋንታ የቕርቦ፣ ዝጎደሎ ይምልእሉ፣ ብስነ ጽሑፍ ይኹን ብዜማ ይኹን ናይ ኩላትና ናይ ሓባር ናይ ቲም ስራሕ እዩ ነይሩ። ብዝኾነ እዛ ዜማ እዚኣ ምስ ግጥማ ውድእቲ ኮይና እያ ነቲ መማዪ ጉጅለ ኣቕሪባቶ፣ ከም ቅብልቲ ኸኣ ብቐጥታ ኣሕሊፎማ፣ ብቐጥታ ኣብ ስራሕ ተቢላ። ስለዚ ነቲ ስርሒት ኢላ ዝተዘየመትን ዝተገጥመትን ሓዳሽ ስራሕ እያ። ከመይ ተሳኺዓትልካ? ዜማ ናትካ እያ፣ እታ ግጥሚ ኸኣ ናይ ምሕረተኣብ ንብል ኣለና። ይገርመካ እዩ፣ ከምዛ ዝብለካ ኣብ እንዳ ኣቦይ ሃለከ ኣብቲ ገዛ ምስቶም ኣብቲ ጥቓ ናይ ኣብዑር ስፍራ ኮና ኢና ነብላ ነይርና። እታ ግጥሚ ምስ ገጠማሲ ወላ ሓንቲ ቃል ኮይና ዘይቀየርና። ኣነ ቦክስ ጊታር ገይረ ይደርፈሉ ነታ ዜማ ላላ እናበልኩ፣ ንሱ ፕሪዩ ገይሩ ኣብ ሓጺር ግዜ እዩ ወዲእዋ። ብድሕሪኡ ዝተወሰኸ ቃል የለ፣ ዝተቖርጸ ዜማ የለ፣ ከም ዘላታ ኮፍ ኢላ። በቃ ሰጢማ። ካብኡ ናብ ልምምድ ኣትያ፣ ናብ ደርፊ በቒዓ ማለት እዩ። ክንደይ ወሲዳትልካ ልምምድ? ክንደይ ግዜ? ሓጺር ግዜ ኢና ተለማሚድናያ። ኣብዚ እውን ክጠቕሶ ዝደሊ፣ ከመስግኖ እውን ዝግብኣኒ፣ ተስፋሂወት ጌረየሱስ እንድዩ ከም ድምጻዊ ተዓዲልዋ። ኣነ ክሳብ ሽዑ ደራፋይ ኣይነበርኩን። ዝተወሰነ ዜማታት እገብር፣ ከም ብቐንዱ ኸኣ ጊታሪስት ናይቲ ጉጅለ ባህሊ እየ ነይረ። ተስፋሂወት ግን ጀሪስ ክደርፍ ይኽእል እዩ፣ ጀሪስ ዘይደርፍ ስለምንታይ ዝብል ኣተሓሳስባ ነይርዎ። ኣብ ልምምድ ተስፋሂወት እዩ ተለማሚድዋ፣ ግን ጀሪስ ዘይፍትን ዝብል ኣተሓሳስባ ነይርዎ። ደሓር ሴንሱር ክገብሩ ካብ ሰራዊትና ዝተፈላለዩ ብቕዓት ኣለዎም ዝበሃሉ ሰባት መጺኦም ይብዋ ከለዉ፣ ንሓፈሻዊ ዑደት ክንገብር ንሳን ካልእ ስራሓትናን ኣብኡ ኣነ ምስ ደረፍክዋ፣ ብምልኦም እቶም ተሳተፍቲ እውን፣ "ዋእ፣ ጀሪስ ነዛ ደርፊ እንተደረፋ እንታይ ኣለዎ?" ጽቡቕ እዩ ደሪፍዋ ዘሎ። ጽቡቕ ኣስሚዕና፣ ጊታር እናሓዘ ክደርፋ ከሎ ጽቡቕ ኣቃውማ ኢሎም ኣድናቖቶም ገሊጾም። ብኡ ኣነ ነታ ደርፊ ደሪፈያ። ኣብዚ ኸኣ ተስፋሂወት ገብረየሱስ ዓቢ ምትብባዕ ነይርዎ። ኣብ መድረኽ ማለት ድዩ? ኣብ መድረኽ ደሪፈያ። ሽዑ ብቐጥታ ልምምድ ጌርና ናብ ሰራዊት ኣብ ከባቢ ዓዲ ኣብዑር፣ ሰገነይቲ ዝኾነ ምርኢታት ኣብቲ ከባቢ ንገብር ነይርና። ደሪፈያ፣ ልዑል ተቐባልነት ረኺባ፣ ዕውትቲ ደርፊ ኮይና ማለት እዩ። ደሓር ኣበይ እያ ትቕረጽ ዘላ ማለት እዩ፣ ከምዚ ንሰምዓ? ጽቡቕ፣ ክንቀርጻ ከለና ካብ ኣባላትኩም በዓል ዮሴፍ መጺኦም እዮም ቀሪጾምና። ዮሴፍ ኪዳነ ማርያም። ያ። ኣበይ ማለት እዩ እዚ? ኣብ ኣውሆነ። ሕጂ እቲ ጽቡቕ ነገር፣ እቲ ገዛ ገበላ እንድዩ፣ ልክዕ ኣኮስቲክ እዩ። ከምዚ ንስቱድዮ ኢልካ ዝሰራሕካዮ ገዛ እዩ። መቓሊሕ የብሉን፣ ገለ የብሉን። ወላ ክንመልኣ ከለና፣ ኣነ ኣብ ጎረሮይ ይስምዓኒ፣ ከምዚ ናይ ሰዓል ሕርኽርኽ ዝብል ነገር ነይርኒ። ሓንሳብ ምስ ደረፍክዋ፣ ማይክሮፎን ኣብ ቅድመይ፣ ጊታር እናሃረምኩ እየ ዝደርፋ። ሓንሳብ ምስ ደረፍክዋ፣ ምዕራይ የለ፣ ምድጋም የለ። ዮሴፍ ካብዚኣ ንላዕሊ ኣየድልየንን እዩ። ኣታ ከጸብቓ ክእል እየ፣ ዮሴፍ፣ ካልኣይ ዕድል ተትህበኒ ገለ እየ። ኖ፣ ትኽክል ደሪፍካያ ኣለኻ፣ ኣየድግመካን እየ ኢልኒ። ሓንሳብ እየ ደሪፈያ፣ ብኣ ተቐሪጻ። ሓንሳብን ንሓዋሩን ኮይና። ሓንሳብን ንሓዋሩን ኮይና እያ። ብምንታይ መሳርሒታት ሙዚቃ እያ ተዋሂዳ ዘላ? ጽቡቕ፣ ኣብቲ ግዜ እቲ ኩሉ መሳርሒ ነይሩና። ክፍለ ሰራዊትና ዝዓደገልና ምሉእ ኣቑሑት ነይሩና፣ ኪቦርድ ነይሩና፣ ጊታር ነይሩና፣ ቤዝ ነይሩና፣ ኤቭሪ ነገር ኩሉ ኣሎ ማለት እዩ። እስከ እናጠቐስና፣ መን ጊታር ሒዙ፣ መን ካልእ ዓይነት መሳርሒታት ሙዚቃ? ጽቡቕ፣ ሕጂ ምናልባት ንኹሉ ዘይክዝክሮ ክእል እየ። ኣብ ኦርጋን መስፍን ገዛእን ኣልማዝ በርሀን ናትና ኪቦርድ እዮም። ድራም ስሞን ኣርኣያ ቻንቺ እዩ። ጊታር ኣነ ኣለኹ። ካልኣይ ከኣ ሙሴ እምባየ ራሻይዳ ኣሎ። ቤዝ ጊታር ወዲ ቦኽረ ኣሎ። ካልእ ክራር ብርሃነ ዘርኣይ ፋብያን ኣሎ። ዝረሳዕክዎም ምናልባት እውን ክህሉ ክእል ይኸውን፣ ግን ዝተማልአ ኣቑሑት፣ ዝተማልአ ሳውንድ ሲስተም እዩ ነይሩና። ብኡ ኢና ከኣ መሪእናያ። ሓንሳብን ንሓዋሩን እያ ኢልካያ እዛ ደርፊ። ምምላስ ዘይብላ፣ ምድጋም ዘይብላ። በቃ ሓንሳብ እየ መሊኣ። ኣነ እንተዝደግማ ዝበለጸ ይብል መቸም ኣብ ስምዒተይ፣ ግን ዮሴፍ ኖ፣ ትኽክል ደሪፍካያ፣ ናይ ብሓቂ ዓጊበ። ሕጂ ጊታርካ ኣራጊፍካ ኪድ ርሓቐለይ ጥራሕ ኢሉኒ። ሓደ ናይ ተብተብ እዋን እዩ፣ ካልኣይ ነገር ከኣ ተመክሮ እውን ኣለዎ እንድዩ ዮሴፍ። ያ፣ ንሱ ኣሎ። ዮሴፍ ምኩር ሳውንድ ኢንጂነር እዩ፣ ክኢላ እዩ፣ ናይ ብሓቂ መምህር እዩ። ኣብዚ ኸኣ እንታይ ጽቡቕ ነይሩ፣ እቲ ቀደም ልምምድ ነይሩ፣ ከምዚ ሕጂ ኮምፒውተራይዝ ኣይነበረን። ላይፍ ካብ መድረኽ ስለ ትመልኦ፣ ነቲ ደርፊ ብጽፈት ካብ መጀመርታ ክሳብ መወዳእታ ክትበቕዖ ክትክእል ኣለካ። ዋላ ኣብታ ናይ መወዳእታ ጫፍ ናይ ድርብ እንተተጋጊኻ ንድሕሪት ኢኻ ትምለስ። ከምዚ ናይ ሕጂ ናይ ኤዲት ናይ ኮፒ ዝበሃል የለን። ብቐጥታ ካብ መድረኽ ናብ ቴብ ኢኻ ትቐድሖ። ስለዚ ክትጋገ የብልካን። ንኸይትጋገ ሓያል ዝኾነ ልምምድ ነይሩ። ንሱ ሕጂ እቲ ክበራበር ኣለዎ ዝብሎ እዩ። ኣብዚ ግዜ እዚ ኮይነ ክርእዮ ከለኹ ጽቡቕ እዩ እቲ ምዕባለ፣ እቲ ኮምፒውተራይዝድ ዝኾነ ኣሰራርሓ፣ ኣሳልጦ ኣብ ስራሕ ኣሎ፣ ብዙሕ ነገር እንድዩ ዝሕግዘካ። ግን ነቲ ብቕዓት ናይ ሰባት፣ ነቲ መሃዝነት ናይ ሰባት፣ ነቲ ናይ ስራሕ ዲሲፕሊን፣ ነቲ ልምምድ ሓያል ጻዕሪ፣ ቁሩብ ሓበራዊ ጻዕሪ እውን ከምቲ ዓንተቦይ ዝጠቐስናዮ፣ ነዚታት ከኣ ይጸልዎ እንድዩ። ሕጂ ብኸምኡ በቲ ናይ ቀደም መንፈስ ክንድኡ ዝኣክል ጻዕቂ ልምምድ፣ ክንድኡ ዝኣክል ድሌት ናይ ስራሕ ክህሉ ከኣ በዚ ኣጋጣሚ እዚ ንእግረ መንገደይ ተጠቐስኩ ኣገዳሲ ኮይኑ ይስምዓኒ። እትርስ ጓይላ ሰምሃር ትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ትኣሊ ፈንቅል ኢሎምኻይ ፈንቅል ኣባዳህሪ። ባጽዕ ሓራ ምስ ኮነትሲ ኣብ ክንደይ እያ ትቕረጽ ዘላ ማለት እዩ? ሽዑ ከም ዝበልኩኻ ናብ ከባቢ ዓዲ ቀይሕ መጺና ኣለና። እቲ ስርሒት ኣብ ሙሉእ ብሙሉእስ ሓራ ወጺኣ ኣላ ባጽዕ? ባጽዕ ሓራ ወጺኣ፣ ዓዲ ቀይሕ ሓራ ወጺኡ፣ ከባቢ ሰገነይቲ፣ ከባቢ ደቀምሓረ ግንባር ኣብ ዝነበረሉ እዩ። ናይ ገለ ኣዋርሕ ፍልልይ ኣሎ ማለት እዩ። እቲ ናይ ሪኮርዲንግ ግዜ ዝወሰደልና ንብምሉኡ ሓደ 20 30 ዝኸውን ደርፊ ሪኮርዲንግ ጌርና ኣብቲ ሰዓት እቲ ከም ዝበልኩኻ ላይፍ እዩ። ብምሉኡ ተለማሚድና፣ ብቐጥታ ካብ መድረኽ ናብ ቴብ ዝቕዳሕ እዩ። ናይ 3 መዓልቲ፣ ናይ 4 መዓልቲ ዮሴፍ ምሳና ገይሩ ንኹሉ ሪከርድ ገይርዎ ከይዱ ማለት። ኣቐዲምኩም ኣብ መድረኽ ምርኣይካ እውን መሊኽካያን ተለማሚድካያን ኣለኻ ማለት እኮ እዩ እቲ ኣብ መድረኽ። ንሰራዊት ማለት እየ። እወ፣ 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 ንሱ እኮ እዩ። ሓጊዙ እዩ እሱ። ንሱ ሓጊዙ እዩ፣ እወ። ከም ዝብለካ፣ ከምዚ ናይ ሕጂ ኣብ ኮምፒተር ኤዲት ግበረለይ፣ ምለሰለይ፣ ኣዕርየለይ፣ ድምፂ ምኩሕሓል የለን። ኣስተካክለይ ዝበሃል የለን። ንስኻን ብቕዓትካን እዩ። እወ። ክትበቅዕ ከዓ ሞር ፕራክቲስ ሜክስ ፐርፌክት እዩ። ስለዚ ትለማመድ ኣለካ፣ ክተፅፎ ኣለካ፣ ኣብ ህርመትካን ኣብ ጎረርኻን ኩሉ ክስሕሎ ክትበቅዕ ክትክእል ኣለካ ማለት እዩ። ቅድሚኡ ኸ ትፍለጥ ነርካ ዲኻ ከም ድምፃዊ? ኣይኮነን። በቃ በዛ ደርፊ እዚኣ እየ ኣነ ጀሚረ። ኣነ ቅድሚኡ ከም ጊታሪስት እየ ነይረ። ዝተወሰነ ዜማታት ከዓ የፍሪ፣ ከም ኩሉ ኣብ እቲ ጋንታ ዘሎ ኣባል ዘፍርዮ ማለት እዩ። ናይ ቦኽሪ ደርፈይ እዛ ደርፊ እዚኣ እያ። በዛ እምበር ቅድሚኡ ዝኾነ ደርፊ ኣይፈተንካን? ኣይፈተንኩን። በው እየ ዓንተወይ ንተስፋ ህይወት፣ ተስፋ ህይወት ክምስገን ዘለዎ እዩ ናብ ደራፋይ መድረኽ ዘሰጋገረኒ። ተስፋ ህይወት ኣዝዩ ህቡብን ኣነ ዝበለ ወርቃዊ ድምፂ ዝውንን ደራፋይ እዩ። ኣብ ሰራዊትና ልዑል ተቐባልነት ዝነበሮ፣ ኣብ ጋንታና ከም ደራፋይ ዝለዓለ ደራፋይ እዩ ነይሩ። ብፅቡቕ እዩ ዝደርፋ ነይሩ እውን፣ ግን ጀሪስ ክፍትን ኣለዎ፣ ጀሪስ ክደርፍ ኣለዎ ዝብል ልዑል ዝኾነ ወኒ ነይርዎ። ተግቢርዎ ኸዓ፣ ከም ሓሳቡ ኸዓ ተግቢርዎ። በቃ ጀሪ ክደርፍ ኣለዎ ኢሉ ፀቒጡ። በዚ መድረኽ እዚ ናብ ደራፋይ ተቐይረ። ናይ ቦኽሪ ደርፈይ እዛ ደርፊ እዚኣ እያ። ንመጀመርያ ግዜ ኸዓ ኣብ ድምፂ ሓፋሽ ክትሰምዓ ከለኻ እዛ ደርፊ እዚኣ እንታይ ተሰሚዑካ ጀሪ? ይገርመካ ዮናስ፣ ማለት ሲ እቲ ኣይብቑዕን እየ ኢልካ እንድኻ ትሓስብ፣ እወ። እቲ ብድፊት ናይ በዓል ተስፋ ህይወት ናይ ኩሎም ጋንታና፣ ወላ ወዲ ቦኽረ ከም ሓላፊ ጋንታና ብጣዕሚ እዩ ፀቒጡ። ፈትን እንታይ ኮንካ ትፈርሓ ነዛ ደርፊ ኢሉ ኩሎም እዮም ድፊኢት ገይሮም። ሕጂ ኣይብቑዕን እየ ኢልካ ንነብስኻ ስለ ትግምታ፣ ካብተን ኩለን ዝመላእናያ ኸዓ ኣብ ድምፂ ሓፋሽ ቀልጢፋ ዝመፀትን ዝተደጋገመትን ዳርጋ ንሳ እያ ዕውትቲ ኮይና ወፂኣ። ከም ዝበልካዮ ሕጂ፣ እቲ ኩሉ ስራሕ ብረድዮ ከም ሰብ ኮይነ ምስ ሰማዕኩ ናይ ብሓቂ፣ ክደርፍሲ ይኽእል እየ ኢለስ ዓብዪ ሞራል ገይረ ማለት እዩ፣ ዓብዪ ምትብባዕ ገይሩለይ። እወ። ድርኺት ፈጢራትልካ። ያ፣ ልክዕ፣ ልክዕ፣ እወ። እወ። ሕራይ፣ ምሕረተኣብ ከ እንታይ በለ? ብሬድዮ ምስ ተፈነወት እንታይ ተባሂልኩም? በቃ ከምዚ ዝብለካ እዩ። ኩላትና ምሕረተኣብ ብጣዕ ኣቢሉ ገጢሞ ዓጊቡላ እንድዩ። እወ፣ ክሰምዓ ከሎ ደኣ። ክሰምዓ ከሎ ናይ ኣንታ ከምዚ ትመጽእ ዘይሓሰብናዮ፣ እዛ ደርፍስ ዕውትቲ ኮይና፣ ከመይ ደኣሉ እዚ ነገር ገለ ተባሂልና ኣዕሊልና። ግን ኩሉ ዋላ ኩሎም ጋንታና፣ እዚ ካብቲ ኩሉ ዝመላእናዮ ዝበለጸት ተዘካሪትን ዕውትን ዝኾነት ንሳ እያ። በቲ ስጥመታ፣ ብህርመታ፣ ብኩሉ ማለት እዩ፣ ብኩሉ መለክዒ ዕውትቲ ኮይና ከም ዝብለካ እዩ። ዓብዪ ድርኺት እዩ ገይሩልና። ዓመታዊ ስርሒት ፈንቅል ኣብ ዝበዓለሉ እዛ ደርፊ እዚኣ ግድን እያ ክትህሉ፣ ምህላው ጥራይ ዘይኮነ ትደጋገም እውን እያ። 33 ዓመት ድሮ ኮይኑ ኣሎ። ሕጂ እውን ኣላ፣ ክትህሉ እውን እያ ንቐጻሊ። ከምዚ ከም ቅርሲ ዓይነት ኮይና ክትቅጽል ምዃና ዘጠራጥር ኣይኮነን እሞ፣ እንታይ ይስምዓካ ነዛ ደርፊ እዚኣ ብምድራፍካ? ናይ ብሓቂ፣ ሕጂ ኮይነ ክዝክሮ ከለኹሲ ከምዚ ዝኸውን ከማን ኣይመስለንን ነይሩ። ኣብ ህይወተይ፣ ኣብ ስነ ጥበብ ዓቢ ድርኺት ዝገበረትለይ እያ። ካብ ግዜ ናብ ግዜ ኸኣ መሊሳ እናሓየለት፣ ወላ ካብ ዓሚስ ለብዘበን ዘሎ ጽልዋታት ኣይሕይል፣ ንዓመታ ኸኣ ካብ ለብዘበን ዝሓየለ፣ ሕጂ ከም ቅርሲ፣ ከም ሎጎ ናይቲ በዓል ዳርጋ እንተበልና እውን ምግናን ኣይኮነን። እወ፣ ጥራሕ ኣብ ስምዒተይ ንዓኣ ዝበቅዕ ብቑዕ ክሊፕ፣ ልክዕ ነቲ ስርሒት፣ ነቲ ታሪኽ ዝገልጽ ዘይምዃኑ እቲ ዝገበርናዮ፣ ምስ መጠን ናይታ ደርፊ፣ ምስ ኣብ ሰባት ፈጢራቶ ዘላ ጽልዋ፣ ብዘይ ምቁራጽ ዓመት ዓመት እናተኾልዐት ምምጻኣ፣ ንዕኡ ዝበቅዕ ዕብይ ዝበለ ክሊፕ እንተዝስራሕ ዝበለጸ ኣነ ምዓገብኩ። እቲ ብዓቕምና ጌርና ኣለና፣ ግን ንዕኡ ዝበቅዕ ኮይኑ ኣይስምዓንን። ናይ ሰባት ግብረ መልሲ ኸኣ ብጣዕሚ፣ ዋላ ትማሊ ምሸት፣ ትማሊ ምሸትሲ፣ ምሉእ ምሸት በታ ደርፊ ናብ ዝተፈላለዩ ቦታ ዝረኽበካ ሰብሲ በታ ደርፊ ይሓተካ፣ የዕለካ። ስለዚ ናይ ብሓቂ ሓወልቲ ናይቲ ስርሒት ኮይና እንተበልና እውን፣ ምግናን ኣይመስለንን። ንዓይ ከኣ ኩሉ እቲ ሽዑ ዝነበረ እቲ፣ ኣብቲ ግዜ እቲ፣ ኣብቲ ዕድመ እቲ ዝነበርናዮ፣ ኣብ ናይ ንኣሽቱ ዕድመና ዝነበሩ ብጾትና ዘለውን ዘየለውን ኩሉ እቲ ስምዒታት ኣዝዩ ዝተበለ ስምዒት እዩ፣ ሓያል ስምዒት እያ ትፈጥረለይ። ኣሐዲስካያ እውን ኣለኻ እንዲኻ እዛ ካልኣይቲ፣ መኣስ ኢኻ ኣሐዲስካያ? ጽቡቕ። ኣብዚኣ እውን ኣብዛ ናይ ምሕዳስ ከመስግኖ ዝደሊ፣ መስፍን ገዛኢ ሸሪፎ እዩ ድፍኢት ገይሩለይ። ዘይንደግማ ኣብለኒ ኣብ ዝሓለፈ ናይ ዝቐረባ ግዜ ሓዲስናያ። ደሓን ደሓን እንድያ ዘላ ገለ ብሎ። ኣታ ጀሪ ስቕ እንደ በል እንታይ ኣሎ? ኣነ ኣለኹ ኦርጋኒስታ፣ ባዕልኻ ጊታር፣ ዋላ ሓንቲ ዘድልየካ ነገር እኮ የለን። እንታይ ኮና ዘይንደግማ? ስቱድዮ ብኢድካ ገለ። ወላ በኺት ዓሊ ክልቲኦም ርኢኻዮም ኣብ ተቐባሎ ኣብዚ ዝሐደስናዮ መስፍን ገዛኢ ሸሪፎን በኺት ዓሊን እዮም ዘለዉ። ተገዲሶም ሰብኣይን ሰበይትን እዛ ደርፊ እዚኣ ክትድገማ ብድፍኢት ናይ ሸሪፎ እያ ተደጊማ። መጺኡ ባዕሉ ኦርጋኑ ሒዙ መጺኡ ኣብ ስቱድዮ ባዕሉ እዩ ኣበጊሱኒ። ሰሪሕናያ፣ ኣሮን በርሀ ሳጢር፣ ሳክስ እውን ናይ ብሓቂ ምስጋና ዝግብኦ እዩ። ንደግማ ኣለና ምስ በልናዮ ኣሮን እውን እንዳጎየ መጺኡ። ቤዝ ጊታር ሙርቲሒን ዝበሃል ሙዚቀኛ ሕጂ ዘየሎ ማለት እዩ። ንሱ እውን ጽቡቕ ታሽሙ ተቢሉ ጊታር ባዕለይ ታሽሙ ገይረያ። ስለዚ ኣብዚኣ ኸኣ ማለት እዩ። ኣብ ኣብዚ ክንደይ ዓመት ኣቢሉ? ናይ ዝቐረባ ግዜ እዩ ብልክዕ ናይ ዓመታት እዚ ክብሎ ኣይክእልን፣ ግን ኣብ ዝቐረባ ግዜ እዩ። ኣብ ዝቐረባ። ኣብ ዝቐረባ ግዜ እዩ። ሕጂ ተሓዲሳ እንዲና ክንብላ ካብ ተደጊማ። እወ፣ እወ፣ ተሓዲሳ። እወ። እወ። ከመይ ኢኻ ትርእዮ ምሕዳስ? ብፍላይ እዚ ናይ ሰውራ ንርኣዮ፣ ዋላ እቲ ናይ ቀደም ደርፍታት እውን ይጥቀስ እዩ። ብዙሓት ሰባት ዕቃበታት ኣለዎም። ስለምንታይ እዩ ዝሕደስ? ከም ዘለዎ ዘይዕቀብ ዝብሉ? ጽቡቕ ኣለኻ። መብዛሕትኡ ሰብ ክድገም ከሎ ወይ ክሕደስ ከሎ ንኣሽቱ መቐረታት ይቕይር እሞ፣ ሰባት ነቲ ናይ ቀዳማይ ስርሒት ኣብ ስምዒታቶም ስለ ዘሎ፣ ስለምንታይ ኣበላሾማ፣ ስለምንታይ ደጊሞማ ይብሉ እዮም። ሕጂ ንሕና ካብቲ ናይ ቀደም ከይንርሕቕ ብዙሕ ኢና ተጠንቂቕና። ኩሉ ግዜ ብኪቦርድ ኣብቲ ስራሕ ከም መራሒ ማለት እዩ። ሸሪፎ ተጠንቂቑ እዩ እንታይ ሽሙ ኣንጺፍዋ። ካብቲ ናይ ቀደም ከይንርሕቕ፣ ኣነ እውን ድምጸይ ካብቲ ናይ ቀደም ከይርሕቕ፣ እቲ ቅኒት ከይፈላለ፣ ዘየድሊ ቅላጸታት ከይገብር፣ ገለ ከይገብር፣ በዓል ኣሮን፣ በዓል ሸሪፎ፣ በዓል በኺታ ዓቢ ተራ ሰሪሖም እዮም። ኖ፣ ከምዚ ከይርሕቕ፣ እቲ ናይ ቀደም ኣብ ህዝቢ ዝኣተወ፣ ኣብ ህዝቢ ትዝታ ዝፈጠረ ኣደራርፋኻ፣ ሕጂ ከምዚ ምስ ግዜ ከጸብቖልካ ዘየድሊ ቅላጸታት ከይትገብር፣ ነቲ ናይ ቀደም ጀሪ ምሰል እናበሉ እዮም፣ ኣብ ጎነይ ኮይኖም ሓጊዞምኒ። ስለዚ ብዙሕ ዝረሓቕና ኮይኑ ኣይስምዓንን እዩ። ግን ኣነ ከም ሰራሒኣ፣ ሰብ እዩ ፈራዲ። ክሳብ ክንደይ እቲ ዝገበርናዮ ምሕዳስ ነታ ናይ ቀደም ደምሲስዋ ድዩ፣ ኣበላሽዋ ድዩ፣ ወይ ጽቡቕ ድዩ፣ ናይ ሰብ ፍርዲ እዩ። ብወገነይ ግን ኣነ ብዙሕ ዝረሓቕኩ ኮይኑ ኣይስምዓንን እዩ። ክትሰምዐን ከለኻ ኸ ክልቲኤን? እወ፣ ኣነ ነቲ ናይ ቀደም ጀሪ ቅድሚ 30ን ገለን ዓመት መንእሰይ ከሎ ዝኽሪ ዝፈጥር እያ። ዝኽሪ ዝፈጥር ምስ እዩ። ኩሉ እንድኻ ትዝክሮ፣ እቶም ምሳኻ ዝነበሩ ሰባት ትዝክር፣ እቲ ቦታ ትዝክር፣ እቲ ፍጻሜ ትዝክር፣ ኤቭሪቲንግ ብዙሕ ነገር እዩ። ስለዚ እቲ ናይ ቀደም ጀሪ፣ ንእሽቶ ከሎ ዝደረፋ እያ ንዓይ ትምስጠካ። ትምስጠኒ። ተጋዳላይ። ካብ ገለ ካብ ግጥምታታ ንምዝካር፣ እቲ ርስን ጓይላ ሰምሃር ክትከላ፣ ብመሬት ብባሕሪ መእተዊ ትሓሪ፣ ድቕድቕ ንጥዋለት ድርግም ርእሲ ምድሪ፣ ዓጋቲ ዘይብልካ ንኹሉ ትኣሊ፣ ፈንቅል ኢሎምኻ ፈንቅል ኣባ ዳሕሪ። እዚ እቲ ኣዝማች ኣብቲ ማይ ቤት ምስ ኣተና፣ ሓባር ማሕታ ብማዕዶ ድምጺ መዳፍዕ ክብሕቶ፣ ኣጂብ ደጓሊ ምስ ፈርቶ፣ መዓስከራት ኮይነን ህንክቶ፣ ወቒዕካያ እምበር ታሽቶ ሊላይ፣ ዘቢጥካያ እምበር ታሽቶ። ኣካልካ ነይሩ መድፍዐኛ፣ ጽቡቕ ዝንጽር ታንከኛ፣ ማሕታ ቀኒዑ ናብ ነፈርቲ፣ ኦራላት ነይረን ሰዓብቲ፣ ቡምባ ጠያይት ጓረቲ። ኣብ ማእከል ገርጉሶም ኣየ ኣብ ሳሊና ብማዕዶ ትምንጥል ብሬን ሓዊ ዓይና ኣብቲ ከርሲ ባሕሪ ባሕርያ ተወርዋሪ ፈጣን ተጠቒሙ መስተንክር ፈጺሙ። ኣብ ድርብ ምስ በጻሕና ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሳሊና ሓደ ናህሪ ኣሳጉማ ማይን ጸባን ኣብ ዕላማ ፈንቅል እምበር ኮይኑ ስማ እናበለት ድምድም ማለት እዩ። ኣብዚ ንእግረ መንገደይ ከዓ ክጠቕሶ ዝደሊ ካብቶም ዝስሕቡኒ ናይ ኣካል ናይቲ ግጥሚ፣ ብመሬት ታንከኛ ንኸቢድ ብረት ንምጥቃስ እዩ። ብባሕሪ ባሕረኛ ክብል ከሎ ከዓ፣ ኩሉ ሰብ ዝፈልጦ እቲ ውልዶ ዝነበረ፣ ሓይሊ ባሕሪ ናትና ኣብኡ ዝሰርሖ ስርሓት ምስተን ዓለም ዝመስከረንን ምስ በዓል HMS ገጢሙ ምስዓሩ ብጣዕሚ እቲ ባሕረኛ ክብል ከሎ ንምባል እዩ። ኣጋርና ኣብ ሰሊና ሕጂ እቲ ኣጋር ሰራዊት፣ እቲ መድፍዐኛ፣ ታንከኛ፣ ናይ ሓይሊ ባሕሪ ኣሃዱና ኩሎም እዚኦም፣ ኢንተግሬትድ ኮይኖም ነቲ ስርሒት ብዝተወሃሃደ መልክዕ ዝሰርሕዎ ስርሒት ካብቲ፣ ንስርሒት ፈንቅል፣ ዓብዪ ጽልዋ ዝፈጥርን ዓብዪ ብቕዓት ናይቲ ግንባር ዘመስክር እዩ። እቲ ስርሒት ብኩሉ መለክዒኡ ብሕንጻጹ ይኹን ብኣቕርቦት ናይ ሎጂስቲክ ይኹን ብምውሃድ ናይቲ ሰራዊት እቲ ስርሒት ውሃ ዘበለ ስርሒት እዩ። ካብቶም ኣብ ዓለም ብቕልጣፊ ይኹን ብብቕዓቱ ብቐዳማይ ደረጃ ዝስራሕ ስርሒት እዩ እንተበልናዮ እውን ምግናን ኣይኮነን። እቲ ድምፅኻ ከዓ ክንሰምዖ ምስቲ ናይ ቅድም ክንነጻጽሮ ጀምረልና እሞ ካብታ ደርፊ ከነቐጽላ። እቲ ርስን ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ ድቕድቕ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎም ኻይ ፈንቅል ኣባ ዳህሪ። ኦኬ፣ ዮናስ ሓወይ፣ ናይ ብሓቂ የቐንየለይ ዝሃብካኒ ዕድል፣ ናይ ብሓቂ ክብረት ሃበለይ፣ የቐንየለይ። በዚ ቅንያት እዚ ኸዓ ንኹሉ ህዝብና፣ ንኹሉ ሰራዊትና ንእንቋዕ ንመበል 33 ዝኽሪ ጽምብል ስርሒት ፈንቅል ኣብቅዓና ይብል። እቲ ርስን ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎም ኻይ ፈንቅል ኣባ ዳህሪ። እቲ ርስን ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ። ኣላሊና። ስርሒት ፈንቅል ሰብ ኣዛሪባ።